Ladies and gents፣ ሰላም ጥዕና ሃበለይ፣ ከመይ ትኾኑ? ሰላም ክትብሉ በዓል ሙሉ ተስፋ እየ። So ሎሚ ብዛዕባ ሰለስተ ነገራት ክንዛረብ ኢና። ናይ መጀመርያ ካብ ሶኒ ክሳብ ዓርቢ ላይቭ ምሳይ ትሬድ ክትገብርሉ ትኽእሉ ኣዳሊናዮ ዘለና ማስተር ፕላንን ከመይ ከም ዝመስል ዘካፍለኩም ክኸውን እዩ ማለት እዩ። ካልኣይ ንኣብ ዝተፈላለዩ ኩርናዓት ዓለም ትርከቡ ትሬደራት ማለት እዩ ሓደ ዓብዪ ዕድል ኣዳሊና ኣለና። ናይ ትሬዲንግ ውድድር እዩ ዝኸውን። እዚ ውድድር እዚ ኸዓ ኣዝዮም ብሉፃት ዝኾኑ ትሬደራት ንምርካብን ከም ትካላውያን ከም ኢንስቲቱሽንስ ካፒታል ከመሓድሩ ዝኽእሉ ትሬደራት ወይ ከዓ ቲም ቢልድ ንምግባር እዩ ማለት እዩ። ሳልሳይ ሎሚ ትሬድ ዝገበርክዎ ኢንስቲቱሽናል ዌይ ኦፍ ትሬዲንግ ሓደ ትካላዊ ዝኾነ ትሬድ ኣገባብራ ዘካፍለኩም ክኸውን እዩ ማለት እዩ። So እዛ ቪድዮ ላይክ ብምግባር ጀምርዋ ኢኹም። ናብ ብዙሓት ሰባት ክትበፅሕ፣ ብዙሓት ትሬደራት፣ ብዙሓት ኣብ ሓደ ዓለም ዘለዉ ከማና ፋሚሊ ናትና ማለት እዩ ናብኣቶም ንክትበፅሕ መታን ሸር ምግባር ኣይትሕመቑ ማለት እዩ። ባት ቅድሚኡ ግን ኣብ ዝሓለፈ ምስ ሄቨን ዛይን ኣብ ዝነበረና ናይ ላይቭ ኢቨንት ዘረኣኹሞ ደገፍ ከይመስገንኩም ክሓልፍ ኣይደልን። ፈጣሪ የኽብረለይ ማለት እዩ። And I feel special። ኣነ ኢንጆይ ስለ ዝገብሮ እዚ ኮንተንት ኣብዚ ዩቲዩብ ምስራሕ ንዓኻትኩም ኢንጆይ ስለ ዝገብሮ ደስ ስለ ዝብለኒ ዳት ማች ዓቢ ነገር ዝሰራሕ ኮይኑ ይስምዓኒ። እዚ እቲ ዝተሓተ ክፋል ንሕና ከም ትሬደራት ናይ ትሬዲንግ ኮሚኒቲ ክንኮኑ ንኽእል ኢለ ዝኣምኖ እዩ ማለት እዩ። But you guys ስፔሻል ኮይነ ንክስምዓኒ ጌርኩም ኢኹም ማለት እዩ። ደጊማ ክመስግነኩም ፈቱ ማለት እዩ። ናብቲ ቀዳማይ ማስተር ፕላን ክሕልፈኩም እየ ማለት እዩ። So ናይ መጀመርያ እንታይ ክኸውን፣ ኣብ ዝተፈላለዩ ኩርናዓት ዓለም ዝርከቡ ትሬደራት ናይ ትሬዲንግ ውድድር ከነዳሉ ኢና። So እዚ ናይ ትሬዲንግ ውድድር ኣዝዮም ብሉፃት ዝኾኑ ትሬደራት ንምርካብ እዩ። ንምርካብ ጥራይ ዘይኮነ እውን ካልኦት ዓበይቲ ኢንቨስተራት፣ ዓበይቲ ተሳተፍቲ ብምዕዳም ሚልዮንስ ገንዘብ ከመሓድሩ ዝኽእሉ ብሉፃት ትሬደራት ንምርካብን ንዓኣቶም ንዕብየት ናቶምን ንዕብየት ከም ኢንስቲቱሽንስ ከም ትካላውያን ኮይና ኣብዚ ኮሚኒቲ ናይ ፋይናንሳዊ ዓለም ማእዝና ንኽንሕዝ እዩ ማለት እዩ። So ብዙሕ መሳርሒታት ኣዳልየ ዘለኹ ነዚ ማስተር ፕላን እዚ ሸር ንክገብረኩም። So ደጊመ ሰናይ ምክትታል። Well፣ ኣብ ቶቶ ትሬድስ ምርኣይ ካብ ምስማዕ ይበልፅ ኢልና ኢና ንኣምን። ብቕልል ዝበለ ኣብ ስክሪን ከም ትሪእዎ ዘለኹም ኣብ ቴሌግራም ቻነል ናትና እዩ፣ ዝተፈላለየ ኒውስ ዝዝርጋሓሉ እዩ። ባይዘወይ እቶም ጆይን ዘይገበርኩም ጆይን ግበሩ። ናይ ሎሚ እታ ኢንትሪ ናተይ ዘካፍለኩም ክኸውን እዩ። ባት ቅድሚ ቴሌግራም ከይድና ብሓደ ክንሪኣ ኢና ማለት እዩ። ከም ትሪእዎ ዘለኹም 1 to 3 ምስ ተንቀሳቐሰ ማርኬት ከም ዝኣተኽዎ ስቶፕ ሎስ ናተይ ናብ ናትና ፓብሊክ ግሩፕ ሰዲየ ኣለኹ። A lot of people love it because ናተይ A++ ኢንትሪ እዩ። ብጣዕሚ ሃይ ፕሮባቢሊቲ ዘለዎ ኢንትሪ ነይሩ። ኣብዚ ከም ትሪእዎ ዘለኹም ንሓደ ን6.5 ሪስክ ቱ ሪዋርድ ሬሽዮ ረኺበ። ኣብዚ ከም ንሪኦ ዘለና 483 ሃንድልስ ተንቀሳቒሱ፣ which is a lot ማለት እዩ፣ which is a lot። So what is this? እንታይ እዩ ዘርኢ ተልኩምኒ፣ ከም ዝኣተኽዎ እውን ኣብዚ ክንሪኦ ንኽእል ኢና። ከም ትሪእዎ ዘለኹም ኣብዚ እውን ኣለና። So እንዳረኣኽዎም እየ መፅየ ናብ ዘለኽዎ ክበፅሕ። ኣነ ካብ ዜሮ ተበጊሰ ክሳብ ናብ ኤውሮጳ ዝኣተኹሉ ግዜ ዝነበረ ጉዕዞ እዩ ከቢድ ነይሩ። ኣብ ኤውሮጳ መፅየ ነገራት ኣስተኻኺለ፣ ተዓፅዮም ዝነበሩ ብሮከራት ናተይ ኣስተኻኺለ ናብ ዘለኹ ደረጃ ንክበፅሕ እውን ቀሊል ግዜ ኣይኮነን ወሲድለይ። ባት ካብ ሕጂ ንደሓር ግን ናብ ምርባሕ ገፅና ኢና ንከይድ፣ ናብ ማልቲፕሊኬሽን ኢና ንከይድ። ኣብ ሓደ ስታክ ዝበሃል ነገር የለን፣ ኣብ ሓደ ጠጠው ንብለሉ ኣጋጣሚ የለን ማለት እዩ። ኦኬ፣ ሶ ድሕር ዳ ተሪኽሞ ኣብ ትሬዲንግ እንታይ እዩ ዘርእየና ዘሎ እዚ? ማርኬት ምስ ከፈትካዮ ነቲ ናትካ ትሬዲንግ ፕላን ፍሎው ክትገብር ናይ ምኽኣል ፕሮፌሽናሊቲ እዩ ዘርእየና። ሓደ ሰብ ምስ ከፈቶ ሓደ ካብቲ ፕሮፊቴብል ትሬደር ምስ ኮንካ ዝኸብደካ ነገር እንታይ እዩ? ካብቲ ክትኸስሮ ለሰይ 1000 ዶላር እንድሕር ዳ ክኸስር ድልው ተኾይነ ኦረዲ ኣቐዲመ ተዳልየ እዩ። ባት ሎሚ እንድሕር ዳ ኣብዛ ትሬድ እዚኣ ሓደ ንሸሞንተ ተኾይኑ እንድሕር ዳ ሎሚ 8000 እንድሕር ዳ ታርጌት ገይረ ሃልየ፣ then ናብ ከባቢ 5000 ምስ በፅሐ እቲ ፍሎቲንግ ዝበሃል እቲ ተንጠልጢሉ ዘሎ መኽስብ ማርኬት ተመሊሱ ንኸየውፃኒ ርእሱ ዝኸኣለ ፕሬዠር እዩ ወይ ከዓ ፅዕነት እዩ ዝኾነካ፣ ፀቕጢ እዩ ዝኾነካ። So ነዚ በዲኻ ሙሉእ ሪስክ ሪዋርድ ሬሽዮ ስማሽ ክትገብር it's just ቀለልቲ ኣጋጣሚታት ኣይኮኑ ማለት እዩ። እንድሕር ዘጋጥመኩም ተኾይኑ እውን ንዓኻትኩም just take a lesson ማለት እዩ። ኦኬ፣ so ናብ ትሬዲንግ ቪው ክወስደኩም እየ። ንምንታይ እየ ተኣማሚነ ሓደ ንሽዱሽተ ሪስክ ሪዋርድ ሬሽዮ ክሳብ ዝሃርመለይ ተፀብየ? ንምንታይ ከ ኤግዛክትሊ ኣብታ ናተይ ምስ ሃረመት ንድሕሪት ማርኬት ተመሊሱ ዝገልፀልኩም ክኸውን እዩ ማለት እዩ። ኦኬ፣ ሶ ናብ ትሬዲንግ ቪው ክንከይድ ኢና። ካብ ዴይሊ ባያስ ናትና ክንጅምር ንኽእል ኢና። ኣብ ስክሪን ከም ትሪእዎ ዘለኹም ዴይሊ ባያስ ናትና ነዚ ይመስል። ንድሕሪት መሊሰልኩም ኣለኹ። ኣብ ናይ ሶኒ ቻርት ናትና ማርኬት ንላዕሊ ወፂኡ፣ which is ነዛ ኢንቨርዥን ፌር ቫልዩ ጋፕ እዚኣ ፈጢርልና። What is this? ማርኬት ካብ ፌብሩዋሪ 13 ጀሚሩ ንነፍሲ ወከፍ ፌር ቫልዩ ጋፕ ናይ ዴይሊ ቻርት ነቲ ዝነበረ ዳውን ትረንድ እናኽበረ እዩ ክመፅእ ፀኒሑ። ሕጂ ግን እንታይ ገይሩ? ኣብዛ ከም ትሪእዎ ዘለኹም ነዛ ቻርት እዚኣ ከኽብር ኣይከኣለን። ነዛ ፌር ቫልዩ ጋፕ እዚኣ ከኽብር ኣይከኣለን። So what then? እዚ እንታይ ዘርእየና? ቡሊሽ ሞሜንተም። ግን ከዓ ካልእ ፌር ቫልዩ ጋፕ እውን ኣለና እዩ። ማርኬት ቡሊሽ ከም ዝኸውን፣ let me tell you guys, let me tell you guys፣ ማርኬት ኣኮሙሌት ይገብር፣ ማኒፑሌት፣ ዲስትሪቢዩት እዩ ዝገብር፣ ወይ ከዓ ዲስትሪቢዩሽን እዩ ዝፈጥር ኦር ዲስትሪቢዩት እዩ ዝገብር ክንብል ከለና ቴክኒካሊ እዩ። ፋንዳሜንታሊ ኣብቲ ማርኬት እንድሕር ደኣ ተሊኻ ግን፣ ወይ እውን ቲም ተለዮምኻ፣ ወይ ኣብ ትኽክለኛ ኢንፎርሜሽን ተሃሊካ ግን፣ ንምንታይ ካበይ ናበይ ከም ዝኸዱ ትፈልጥ ኢኻ። ክልተ ኒውስ ክነግረኩም እየ። መጀመርያ ኣብ ዝሓለፈ ኢራን ንናይ ኣሜሪካ ናይ ውልቂ ካምፓኒታት ወይ ከዓ ስቶክ ማርኬትስ ከም በዓል ፌስቡክ፣ ጎግል ዝኣመሰሉ ኣብ ሚድል ኢስት ዝርከቡ ብውልቂ ከተጥቅዕ ምዃና ሓቢራ ነይራ ማለት እዩ። ሶ ቢልየነርስ እዮም፣ ፀቕጢ ክገብሩ ይኽእሉ እዮም ኣብቲ መንግስቲ። ደን ኣሜሪካ ሰላም ክትገብር ትኽእል እያ ኢሉ እዩ ሰብ ሶኒ ክገዝእ ጀሚሩ። ቀፂሉ ትራምፕ እንታይ ገይሩ? ኣብ ውሽጢ 2-3 ሰሙን ማለት እዩ ካብ ኢራን ክንወፅእ ኢና፣ we don't care about the Strait Hormuz ዝበሃል ወይ ከዓ እቲ ናይ ኢራንን ኦማንን ዘሎ መስመር መተሓላለፊ ብዘየገድስ ናቱ ሃዋሁ ካብ ኢራን ግን ክንወፅእ ኢና ኢሉ። Then what's gonna happen? ማርኬት ቢሪሽ ፀኒሑ፣ ምክንያቱ ብምክንያት ዝነበረ ሃዋሁ ናይ ኩናት ማለት እዩ። ሕጂ ግን ናብ ኖርማል ሃዋሁ ክምለስ ይኽእል እዩ። ኦል ታይም ሃይ ክሃርም ይኽእል እዩ። ደን ኣቓልቦ ክንገብር ኣለና። ሂር ትማሊ ማለት እዩ። ትማሊ ሎሚ ባይዘወይ ሓሊፍና ኣሎ። ባት ትማሊ እውን ነዚኣ ትሬድ ገይረያ ነይረ። ዋይ? ቢኮዝ ማርኬት ናብ ፌር ቫልዩ ጋፕ መፂልና ኣሎ። ሶ ካብ ፌር ቫልዩ ጋፕ ሪትረስ ክገብር ይኽእል ዶ? Let's see it። ኣብዚ መፂኹም ክትርእይዎ ትኽእሉ ኢኹም። ትማሊ ትሬድ ዝገበርኩ እያ ማለት እዩ። ያ፣ ዙም ክገብረልኩም እየ። It's here guys። ጀስት ክትዕዘብዎ ትኽእሉ ኢኹም። ማርኬት መጀመርያ ነታ ፌር ቫልዩ ጋፕ ናትና ሓሊፍዋ ከይዱ፣ which is ቡሊሽ ሞሜንቶም ዘርእየና እዩ። እዚ ግን ከዓ እንታይ ገይሩ? ማርኬት ስትራክቸር ሽፍት ክሳብ ዝገብረለይ ተፀብየ። ከም ትሪእዎ ዘለኹም ላዕሊ ይወፅእ ነይሩ ማርኬት። ደን ደሓር ንላዕሊ ወፂኡ ኢንቨርዥን ፌር ቫልዩ ጋፕ ፈጢርልና፣ ማርኬት ስትራክቸር ሽፍት ሂብና። It's here and ፌር ቫልዩ ጋፕ ኣብ 1 ሚኒት ረኺበ ኣትየ 1.3 ስማሽ ገይረ ማለት እዩ። ባት ድሕሪኡ ማርኬት ንታሕቲ ክወርድ ይኽእል እዩ። ዋይ? ምክንያቱ ኣብ ናይ ዴይሊ ተኸይድና ክትሪእዎ ኢኹም ጋይስ። ኣብ ናይ ዴይሊ ተኸይድና እንታይ ኣለና? ፌር ቫልዩ ጋፕ ፕላስ ኢንቨርዥን ፌር ቫልዩ ጋፕ ኣለና። ነታ ናትና ኢንቨርዥን ፌር ቫልዩ ጋፕ ማርኬት ከየኽበራ እዩ። ነዛ ዝነበረት ፌር ቫልዩ ጋፕ ናትና ከየኽበራ ከይዱ። ሶ ቡሊሽ ሞሜንተም ክኾነሉ ዝኽእል ኣጋጣሚ ኣሎ። ሶ ማርኬት ናብ ናተይ ኢንቨርዥን ፌር ቫልዩ ጋፕ ተመፂለይ፣ ደን ነቲ ናተይ ኮንፊርሜሽን፣ ናይ ኢንትሪ ኮንፊርሜሽን ትሂብኒ ክኣቱ ይኽእል እዩ። ደን ከም ትሪእዎ ዘለኹም it's here፣ ነዚኣ ትመስል ማለት እዩ። ኣብ 1 ኣወር ክንከይድ ኢና። ነዚኣ ኣስሚረ እየ ዝፅበ ነይረ ማለት እዩ። ኣይ ቲንክ ከምዚ ጌርና ክመልሶ ንኽእል ኢና ካብዚ ከባቢ እዚ ኣትሊስት። ኦኬ፣ ሶ ደን 5 ሚኒት ንኸይድ። ሕጂ ናትና ፖይንት ኦፍ ኢንተረስት ረኺብና ኣለና። ሶ ተኸይድና it's here፣ ለንደን ኦልሬዲ ኤሽያን ኪል ዞን ንታሕቲ ዝወርድ ነይሩ ማርኬት ማለት እዩ። ደን ኣልሞስት ናትና ኢንቨርዥን ፌር ቫልዩ ጋፕ ተንኪፍልና ኣሎ። ባት ታይም ኢዝ ኣገዳሲ። ስቶክ ማርኬት፣ ናይ ኣሜሪካን ስቶክ ማርኬት ሰዓት ክንደይ እዩ ዝኽፈት? 9:30 ማለት እዩ። ሶ ቅድሚ 9:30 ፕሮባብሊ ትሬድ ኣይገብርን እየ ኣነ ኣብ US 100 ትሬድ ክገብር ከሎ። ሶ ከም ትሪእዎ ዘለኹም ማርኬት ወሪዱ ለንደን ኪል ዞን ስማሽ ገይርልና ወሲድልና ማለት እዩ። ደን ድሕሪኡ እንታይ ከጋጥም? ናትና ኢንቨርዥን ፌር ቫልዩ ጋፕ ሃሪምልና ኣሎ፣ which is good። ኣብ 5 ሚኒት ኢና ዘለና። ዙም ጌርካ ምክትታል ጥራይ ዘድልየካ። ኦል ታይም እቲ ሃየር ታይም ፍሬም ናትና የርእየና ኣሎ። ኣብ 1 ደይ ተኸይድና እቲ ማርኬት ከም ትሪእዎ ዘለኹም ነዚ ይመስል። ናብቲ ናትና ኢንቨርዥን ፌር ቫልዩ ጋፕ መፂኡ ኣሎ። ኣብ 4 ኣወር ተሪኢኹሞ ናይ 4 ኣወር ፕሪቪየስ 4 ኣወር ሊኩዊዲቲ ወሲድና ኣሎ። ኣብ 1 ኣወር ተሪኢኹሞ it's deep ማለት እዩ here። ኦኬ፣ ባት 9:30 ግን ኣይኮነን ዘሎ ክሳብ ሕጂ። Let's see it here፣ 8:30፣ 1 ሰዓት ተሪፍና ኣሎ ማለት እዩ። ሕጂ ኣሜሪካን ስቶክ ማርኬት ተኸፊቱ ኣሎ። ባት ቅድሚ ኣሜሪካን ስቶክ ማርኬት እንድሕር ተስተብሂልኩም ኣነ እውን ዝረኣኽዋ ነገር ነይራ። It's here. ማርኬት ንታሕቲ ገፁ ይወርድ ነይሩ። ኦኬ፣ ሶ እንታይ ገይሩ? Market structure shift. How? Inversion fair value gap plus market structure shift ንላዕሊ ወፅዩ። እንድሕር ዳ ሪስክ ቴከር ተኾንካ ኣብዚኣ ክትኣቱ ትኽእል ኢኻ። ኣብዚኣ ኣቲና እዚኣ ከምዚኣ ጌርና ክንኣቱ ንኽእል ኢና። 1 to 3 somewhere around here ታርጌት ክንገብር ንኽእል ኢና። ባት ኣነ ግን ትሬድ ክገብር ከለኹ price and time እዩ። Price and time. So what? Then ከም ትሪእዎ ዘለኹም እታ ፕሪቪየስ 1 hour ካንድል ናትና ቡሊሽ ክሎዝ ገይራ here, here. So ኣብ 5 ሚኒት እየ ዘለኹ። ኢንቨርዥን ፌር ቫሊ ጋፕ ጥራይ ክፅበ፣ which is ፌር ቫሊ ጋፕ ኣለኒ ብዛ ከም ትሪእዎ ዘለኹም። Then ማርኬት ሊኩዊዲቲ ወሲድለይ ኣሎ። ኣብ ሎወር ታይም ፍሬም is here. ኮንሶሊዴት ገይሩ እዩ ወሪዱ፣ ሊኩዊዲቲ ወሲዱ፣ ማርኬት ስትራክቸር ሺፍት ይብኒ እዩ፣ ንታሕቲ ክሰብር የብሉን። Here is our three candle confirmation ካንድል ናትና ማለት እዩ። Three candle pattern. So that's it. Then ማርኬት ስትራክቸር ሺፍት ክኸውን ኣለዎ ወይ እውን ኣብዚኣ እውን ክኣቱ ትኽእል። It's perfect. ኣነ እውን ዳኣትዋ ኢንትሪ እያ ማለት እዩ። ባታይ ኣተኹን ኮንፊርሜሽን ክሳብ ዝበኒ ተፀብየ። ከም ትሪእዎ ዘለኹም ዋን ከይዱ፣ so እዚኣ ክሎዝ ምስ ገበረ ብቦዲ and then ኣነ ኣትየ ማለት እዩ። Where? ኣብዛ ከባቢ እዚኣ ኣትየ። ኣብ 1 ሚኒት እየ ነይራ ኣነ by the way. So yeah, ኣብዚኣ ኣትየ። ኣብዚኣ ከም ትሪእዋ ዘለኹም ማርኬት ወፂኡ ነታ ኢንቨርዥን ፌር ቫሊ ጋፕ ናትና ምስ ሰበራ then ኣብዚኣ ኣትየ ማለት እዩ። It's here. ስቶፕ ሎስ ናተይ ኣብዚኣ ገረያ። Why? Because ማርኬት ነዛ ፌር ቫሊ ጋፕ እዚኣ፣ ነዚ ኢንቨርዥን ፌር ቫሊ ጋፕ ናትና ሓሊፉ ዝመፀሉ ምክንያት የብሉን። ኣብዚ እውን ክገብሮ ይኽእል እየ፣ but ኣብዚኣ እቲ ሴፍ ዞን። So what happened then? ድሕሪኡ እንታይ ኢና ክንገብር? Then ድሕሪኡ እንድሕር ዳ ተሪኢኹሞ ማርኬት እዚ ክነግረኩም ዝፀናሕኩ ጥራይ ኣይኮነ ምክንያት ነይሩ። ኦቨርኦል ማርኬት ቡሊሽ እዩ ዘሎ። So ቡሊሽ ተሃልዩ ካብዚ ናብዚ ተስሚርና ኦልሬዲ ማርኬት ናብቲ ናትና ኢኩሊብሪየም ዝበሃል ዞን ይመፅእ ዘሎ ማለት እዩ። ዋን ሓደ ማለት እዩ። ካልእ ማርኬት ኣብዚ ናይ ዴሊ ተሪእናዮ ኣብ ፕሪቪየስ ደይ ብቦዲ ክሎዝ ገይሩ ዘሎ። ብቦዲ ክሎዝ ገይሩ ተሃልዩ ኮንቲኒሽን እዩ፣ ሎሚ ክቕፅል ይኽእል እዩ ማለት እዩ። ቡሊሽ ክቕፅል ይኽእል እዩ። So what? ኣብ ፌር ቫሊ ጋፕ መፂኡ ኣሎ። ማርኬት ስትራክቸር ሽፍት ይብን ኣሎ፣ ኮንፊርሜሽን ይብን ኣሎ። Then what? ፋንዳሜንታል እውን ምስ ናተይ ይሰማማዕ እዩ። ኣብ 1 hour and 4 hour ሊኩዊዲቲ ወሲድለይ ኣሎ። What gonna happen next? The next previous day high እየ ተፀብየ። Probably እዚኣ ተፀብየ። ኢኳል ሃይስ ኣለዎ ነዚኣ የተወሰዳ ሊኩዊዲቲ። The market ናብዚኣ ክመፅእ ይኽእል እዩ ብዝብል እየ ኣትየ ማለት እዩ። Then ኣብዚኣ ኣብዚ ላዕሊ ክገብራ ኢለ ነይረ ማለት እዩ። ባት ንሎሚ ክሓልፋ ዳሓሰብኩ ናይ CTI ፕሮፕ ፊርም ናይዞም ዲስክሪፕሽን እውን ኣብ ታሕቲ ገድፈልኩም እቲ ሊንክ ናቶም by the way ዘርእየኩም ክኸውን ወይ ያ ናይ CTI ማለት እዩ። ድገዛእኽዋ ቻለንጅ ነይራ። ከም ተወሳኺ ስኬል ክገብር ኣለኹ ማለት እዩ። እዚኣ መበል 200,000 ናተይ ኣካውንት እያ ክትከውን ማለት እዩ ኣብ CTI። So ክሓልፋ ኢለ ነይረ ማለት እዩ። እነ ከም ትሪእዎ ዘለኹም እቲ ፕሮፊት ታርጌት ናተይ፣ what is this? ኔት ፕሮፊት ዝብል ዘሎ ኣብዞም ትሪእዎ ዘለኹም ናይ 50,000 ስለ ዝኾነ 5,000 ታርጌት ክሃርም ነይርኒ። ቱ ስቴፕ ቻለንጅ እያ ማለት እዩ። ኣብዞም ትሪእዎ ዘለኹም ኔክስት 5% ተርፈኒ እዩ። So ክሓልፋ ስለ ዝነበረኒ then ንዓ ታርጌት ንክገብር ኢለ ኣየበልክዋን ማለት እዩ። So ሎሚ እዚኣ ሓሊፍናያ። ሪል ኣካውንት ናተይ እውን ትሬደር ኮኔክት ተጠቂመ ትሬድ ገይረ ነይረ ማለት እዩ። And it was successful ማለት እዩ። ኣብዞም ትሪእዎ ዘለኹም ኦልሬዲ ሓሊፍናያ ኢና። እዚኣ ፌዝ 1 ሓሊፍናያ ኣለና። ጥራይ ውሽጢ ሓደ መዓልቲ ስለ ዝሓለፍናያ ክልተ መዓልቲ ተርፋኒ እየን ኣብዚኣ። እተን ክልተ መዓልቲ 83 ዶላር ብላዕሊ ኣለኒ። So 40 20 ዶላር ሪስክ እናገበርኩ እተን ክልተ መዓልቲ ትሬድ ተገይረየን እተን ክሓልፋ እያ ማለት እዩ። So ነዚኣ ትመስል እታ ኢንትሪ ናትና ማለት እዩ። ሊኩዊዲቲ ምስ ወሰደ ንኸይምለስ ሓደ ሹር ዝገበረን ነገር እንተሃልዩ ግን እቲ ኮንፊርሜሽን ፕላስ ኮንቲኒሽን እዩ ማለት እዩ። And continuation and confirmation ኣገዳሲ እዩ። ብፍላይ ከዓ ኮንቲኒሽን ድሕር ዳ ተፅኒዕኹም ፅቡቅ እዩ። ICT is the best always። ኩሉ ግዜ ኣብ ናይ ICT ክተፅንዕዎ ትኽእሉ ኢኹም። ናብዚ ናትና ቻነል እውን ትምህርቲ ክገድፈልኩም እየ ብዛዕባ ኮንቲኒሽን ማለት እዩ። So ከም ትሪእዎ ዘለኹም እቲ ካንድል በዓሉ እዩ ዝዛረብ። So ከይዱ ነተን ናተይ ዳብል ሃይ ወይ ከዓ ኢኳል ሃይስ ማለት እዩ ሊኩዊድ ወሲድለይ። That's it ማለት እዩ። It was amazing today. So guys, ናብተን ክልተ ኣሜዚንግ ዝኾይና ኣይድያ ወይ ከዓ ሓሳባት ክሕልፈኩም እየ። So ክሳብ ኣብዚ ተመፂኹም then ይግባእኹም እየን ማለት እዩ። By the way, ንመዘኻኸሪ ዝኣክል እዘን ዘካፍለኩም ኢንፎርሜሽን ንኩሉ ሰብ ኣይኮንን፣ ነቶም ነቲ ዘድሊ መስዋእቲ ከፊሎም ናይ ብሓቂ ብትሬዲንግ ህይወቶም ክቕየሩ ዝደልዩ ትሬደራት እዩ ማለት እዩ። ነቶም ሲሪየስ ዝኾኑ ናይ ብሓቂ ድሌት ዘለዎም ጥራይ ዘተኮረ እዩ ማለት እዩ። So እቲ ሓሳብ ብዋይት ቦርድ ገይረ ዝገልፀልኩም ክኸውን እዩ። እንደጊመ ሰናይ ምክትታል።